ዘቤታዊ ዓመፅ ምዕራፍ 3 ጠንክታት ዘቤታዊ ዓመፅ ዘቤታዊ ዓመፅ በሃንደበት ዝመጽእ ትርእዮ ዘይኮነስ ኣብ ዝተሓላለኹ ማሕበራዊ ስነ-ኣእምራዊን ባህላውን ድሕረ ባይታታት ዝበቁል እዩ። ንነዊሕ እዋን ተሃኒጹ ዝጸንሐ ናይ ኣተሓሳስባ ጸገማት ማሕበራዊ ጸቕጥታትን ስነ-ኣእምራዊ በሰላታትን ዝወልዶ ሕማም እዩ። ብዙሕ ግዜ ሰባት ከመይ ኢሉ ከምዚ ይገብር ኢሎም ብምግራም ናብቲ ዓመፅ ከተኩሩ እንከለዉ ነቲ ጠንቂ ናይቲ ዓመፅ ክምርምሩ ግን ኣይርከቡን። ካብ ጉይ ምውዓል ክሳድ መሓዝ ከም ዝበሃል ግን ካብ ተግባራት ዓመፅ ምዝርዛርን ብመጠን ዓመፅ ምግራምን እቲ ዝሓሸ ነቲ ጠንቂ ሃለሊኻ ብኣግኡ ዝፍዋስ እዩ። እዛ ምዕራፍ እዚኣ ታብቲ ልሙድ ምርዳእ ወጻኢ ብምኻድ ነቶም ንዓመፅ ምኽንያት ዝኾኑ ስውር ጠንክታት ክትንትን እየ። ጠንቂ ዓመፅ ምፍላጥ ሱርበተኽ ዝኾነ ፍታሕ ብምንዳይ ሳዕቤናቱ ንምውጋድ ዝግበር ቀዳማይ ስጉምቲ እዩ። ጠንክታት ዘቤታዊ ዓመፅ ብዙሕ ግዜ ሰባት ንዓመፅ ከም ሳዕቤን ድኽነት ወይ መስተን ሓሽሽን ጥራይ ይርእይዎ እዮም። ይኹን እምበር እቶም ቀንዲ ጠንክታት ካብዚ ንላዕሊ ዓሚቝ ዝኾነ ሱር ኣለዎም። ቀጺልና ድማ እቶም ከም ቀንዲ ዝጥቀሱ 4 ጠንክታት ዘቤታዊ ዓመፅ በብሓደ ክንርእዮም ኢና። ቀዳማይ ጠንቂ ባህጊ ምቁጽጻርን ሓይልን ወይ desire for power and control። እቲ ዝዓለየ ጠንቂ ዘቤታዊ ዓመፅ ሓደ ውልቀ ሰብ ኣብ ልዕሊ መጻምድቱ ፍጹም ላዕለዋይነት ክህልዎ ካብ ዘለዎ ድሌት ዝብገስ እዩ። እቲ ናይ ምቁጽጻርን ሓይልን ባህጊ ካብ ኩሎም ጠንክታት ዘቤታዊ ዓመፅ እቲ ዝዓመቐን ዝተሓላለኸን እዩ። ኣብዚ ደረጃ እዚ ዝዓማጺ ንመጻምድቱ ከም ማዕረሰብ ዘይኮነስ ከም ሓደ ንብረት ወይ ከም ተኣዛዚ ገይሩ እዩ ዝርእዮ። ዓመፅ ድማ ነቲ ላዕለዋይነት ንምርግጋጽ ዝጥቀመሉ መሳርሒ እዩ። እዚ ባህሪ እዚ መብዛሕትኡ ግዜ ካብቲ ኣነ ጥራይ እየ ዝውስን ዝብል ኣተሓሳስባ እዩ ዝብገስ። እቲ ዓማጺ ካብቲ ርክብ ዝኾነ ይኹን ናይ ሓባር ውሳኔ ክህሉ ኣይደልን እዩ። ከም መግቢ ዝኣመሰሉ ዕለታውያን ንኣሽቱ ነገራት ክሳብ ከም ቤት ትምህርቲ ናይ ቈልዑ ትነብረሉ ኣካባብን ዝኣመሰሉ ዓበይቲ ውሳኔታት በይኑ ጥራይ ክውስኖም ይደሊ። ኣነ ዝበልክዋ እንተዘይኮይና ኣይትኸውንን እያ ዝዓይነቱ ኣካይዳ ድማ የኽተል። ነዚ ጠንቂ እዚ ብዝያዳ ንምርዳእ ነዞም ዝስዕቡ ኣብነታት ንርአ። ዮናታንን ሰላምን ካብ ዝምርዓዉ 2 ዓመት ገይሮም ኣለዉ። ዮናታን ኩሉ ግዜ ኣነ ርእሲ እዛ ስድራ ቤት ስለ ዝኾንኩ ኩሉ ውሳነ ብኣይ ጥራይ እዩ ክሓልፍ ዘለዎ ባህላይ እዩ። ሓደ መዓልቲ ሰላም ናይ ትምህርቲ ዕድል ረኺባ ክትመሃር ከም እትደሊ ነገረቶ። ዮናታን ግና ሕጂ ትመሃሩሉ ግዜ ኣይኮነን፣ ዓመት ደቅኸን ስራሕክን ጥራይ ግበሪ ብምባል ካብቲ ዝነበራ ክቱር ናይ ትምህርቲ ጽምኣትን ዕድልን ኰለፋ።
ሰላም ሓሳባ ክትገልጽ ክትፍትን ከላ የናታን ንሓሳባ ብምንኣስን ብምፍራሕን ቃላዊ ሓመፅ ይትከም። እዚ ዓመፅ እዚ ሰላም ናይ ባዕላ ምርጫ ከየህልዋ ንምዕፃው ዝተገብረ ናይ ምቁፅጻር ስልቲ እዩ። ክብራን ዘርኡን ንመርዓ ዝቀራረቡ ዘለዉ ሕፁያት እዮም። ክብራ ንኹሉ ስጉምትታት ዘርኡ ብደቂቕ ክትፈልጦን ክትቆፃፀሮን ትደሊ። ኣበየናይ ናይ ፌስቡክ ስእሊ ኮመንት ጽሒፉ ኣበየናይ ቪድዮኸ ላይክ ገይሩ ዝኣመሰሉ ትፈታቱ ትከታተል። ከመይ ዓይነት ሱፍ ክኽደን ኣለዎ፣ ዓይናይ ጫማኸ የጽብቕሉ፣ ዳርጋ ባዕላ እያ ትውስነሉ። ሕልፍ ሕልፍ ኢላውን ፓስዎርድ ናይ ሞባይሉ ክነግራን ቆምኡ ድማ እሙነቱ ከረጋግጸላን ትደፋፎ። እዚ ኣመና ናይ ምቁፅጻር ባህርያት ናይ ክብራ ጠንቂ ናይ ዝቕጽል ዘቤታዊ ሳዕበን ክኸውን ልዑል ተኽእሎ ኣለዎ። ካልኣይ ጠንቂ ዝተወርሰ ባህሪ። ኣብ ንእስነቶም ኣብ ውሽጢ ሓመፅ ዘለዎ ስድራ ቤት ዝዓበዩ ሰባት ሓመፅ ከም ንቡር መፍትሒ ጸገማት ገይሮም ናይ ምውሳድ ተኽእሎን ልዑል እዩ። እዚ ጠንቂ እዚ ዘቤታዊ ሓመፅ ከመይ ኢሉ ካብ ወላዲ ናብ ወሉድ ክሰጋገር ከም ዝኽእል ዘርኢ እዩ። ብዙሕ ግዜ ሓመፅቲ ሰባት ወይ ግዳይ ዘቤታዊ ሓመፅ ዝኾኑ ሰባት ነዚ ባህሪ እዚ ኣብ ንእስነቶም ካብቲ ዝዓበይሉ ቤት እዮም ዝመሃርዎ። ኣእምሮ ቆልዓ ከም ጻዕዳ ወረቐት እዩ። ዝጽሓፍካሉ ጽሑፍ ድማ የንጸባርቕ። ኣብ ውሽጢ ሓመፅ ዝመልኦ ስድራ ቤት ወይ ከባቢ ዝዓበየ ቈልዓ ንዓመፅ ከም ንቡር መፍትሒ ጸገማት ወይ ድማ ከም መርኣያ ስብእነት ገይሩ ክወስዶ ይኽእል እዩ። በቲ ካልእ ሸነኽ ድማ ሓንቲ ኣዲያ ብተደጋጋሚ ዘቤታዊ ዓመፅ እናወረዳ ክትጻወር ከላ ዝረኣየት ህፃን ንዓመፅ ዘይምቁዋም ከም ግቡእ ጓል ኣንስተይቲ ጌራ ክትወስዶ ቀሊል እዩ። ንሳ ዓቕሚ ሔዋን ምስ በጽሐት ዘቤታዊ ዓመፅ ምስ ዘጋጥማ እትህቦ ግብረ መልሲ ልክዕ ከምቲ ናይ ኣዲያ እዩ ዝኸውን። ሓደ ቈልዓ ኣቦኡ ንዓዲኡ ብምውቃዕ ወይ ብምጽራፍ ነገራት ከም ዝሳለጠሉ እንተዳርዩ ንሱውን ምስ ዓበየ ምስ መጻምቱ ተመሳሳሊ ስጉምቲ ክወስድ ይኽእል እዩ። ሓንቲ ጓል ኣዲኣ ንዓመፅ ተኣጊሳ ክትነብር እንተዳርያ ንሳውን ምስ ዓበየት ኣንስተይቲ ክትዕገስ ኣለዋ ዝብል ጎጎይ ርዲት ሒዛ ተዓቢ። እዚ ድማ ንዓመፅ ከም ትካላዕ ይገብራ። ኣብነት ናይ ብርሃነ ሓመፅ ከም ፍታሕ ምውሳድ። ብርሃነ ኣብ ሓደ ኣቦኡ ንዓዲ ብቐጻሊ ዝሃርመሉን ዘዋረደሉን ቤት እዩ ዓብዩ። ኣቦኡ ኩሉ ግዜ ኣነ ሰብኣይ ስለ ዝኾንኩ ዝበልክዎ ክኸውን ኣለዎ ይብል ነበረ። ብርሃነ ምስ ዓበየን ምስ ተመርዓወን ምስ በዓልቲ ቤቱ ግጭት ኣብ ዝፍጠረሉ እዋን ብልዝብ ኣብ ክንዲ ዝፈትሕ ብምድሃልን ብምፍርራሕን ነገራት ክቆጻጸር ይፍትን። ንሱ ብልቡ ሕማቕ ሰብ ስለ ዝኾነ ዘይኮነስ ካልእ መገዲ መፍትሒ ግጭት ስለ ዘይተማህረ እዩ ነቲ ኣብ ንእስነቱ ዝረኣዮ ባሕሪ ዝደግሞ ዘሎ። ኣብነት ናይ ሳራ ስቕታ ከም ትዕግስቲ። ሳራ ኣዲኣ ካብ ኣቦኣ ዝዋርዶ ዝነበረ ቃላዊ ሕሰም ንእንቲ ደቀይ እናበለት ክትዕገስ እያ ርእያታ። ኣዲኣ ኩሉ ግዜ ጓል ኣንስተይቲ ትዕግስቲ ክህልዋ ኣለዎ፣ ስድራ ቤት ክፈርስ የብሉን ትብላ ነበረት።
ሳራ ምስተመርዓወት በዓል ቤታ ክጸርፋን ክቆጻጸራን ከሎ እዚ ናይ ስድራ ቤት ህይወት እዩ ክዕገስ ኣለኒ ኢላ ኣመነት። እቲ ካብ ወለዶ ዝመጽእ ናይ ምጽዋር ባህሪ ንሳራ ኣብ ውሽጢ ሓደገኛ ርክብ ንነዊሕ እዋን ክትጸንሕ ገበራ። እዚ ባህሪ እዚ ዝተወርሰ ስለ ዝኾነ ጥራይ ኣይቅየርን እዩ ማለት ኣይኮነን። እቲ ዓንኬል ምውርራስ ክስበር ይከኣል እዩ። ነዚ ዓንኬል እዚ ንምስባር ዝሕጉዝና 3 ነጥብታት እዞም ዝስዕቡ እዮም። ቀዳማይ ምፍላጥ። እዚ ማለት እቲ ዝፍጸም ዘሎ ዓመፅ ጌጋ ምዃኑን ካብ ወለዶ ዝመጽእ ሕማም ምዃኑን ምህማን። ካልኣይ ትምህርቲ። ሓደሽቲ ናይ ርክብ ስልትታት ንኣብነት ብልዝብ ምፍታሕን ንመጻምድትኻ ምኽባርን ምልምማድ። ሳልሳይ ሓገዝ ምንዳይ። ስነ ኣእምራዊ ኣማኽርቲ ነቲ ካብ ንእስነት ዝሰዓበ በሰላ ምሕዋይ ዓብዪ ተራ ኣለዎ። ንደቅና ንሕና እንብሎ ዘይኮነስ ንሕና እንገብሮ እዮም ዝመስሉ። ሎሚ ነቲ ናይ ዓመፅ ዓንኬል ብምብጣስ ንመጻኢ ወለዶ ካብ ሰቓይ ናፃ ዝኾነ ህይወት ከነርክቦም ንኽእል ኢና። ሳልሳይ ጠንቂ። ባህላውን ማሕበራውን ጸቕጥታት። ኣብ ገለ ሕብረተሰባት ንዓመፅ ከም ማዕረምታ ወይ ከም መርዓያ ስብእነት ገይሩ ዝወስድ ባህልን ኣካይዳን ኣሎ። ነቲ ብተዓማጺ ዝርአ ተጻዋርነቱን ከም ጽቡቕ ነገር ገይሮም ዝምጉሱ ሕብረተሰባት ኣለዉ። እዚ ኩሉ ግን ንዘቤታዊ ዓመፅ ሽፋን ዝህብን ንዓመፅቲ ድማ ካብ ተሓታትነት ከምልጡ ባይታ ዘጣጥሕን እዩ። ኣብ ዝተፈላለዩ ሕብረተሰባትን ባህልታትን ንዓመፅ ዝድግፉ ሱር ዝሰደዱ ስውራት ልምድታትን ኣተሓሳስባታትን ኣለዉ። ንኣብነት ንህዝቢ ሓበሻ ወሲኽካ ኣብ ሓደ ሕብረተሰባት ንሰበይትን ቈልዑን እንተ ደኣ ዘይሃሪምካዮም ኣይሰምዑን ወይ እውን ኣይእሮሙን እዮም ዝብል ጉጉይ ርድኢታት ኣሎ። ካብዚ ተላዒሎም ድማ ሰብኡት ንኣንስቶምን ደቆምን ኣካላዊ ማሕሰይቲ ክሳዕ ዘስዕብሎም ከሃርምዎምን ክሰሃልዎምን ይርከቡ እዮም። በቲ ሓደ ወገን ድማ ሰብኣይ ዘይተሃረም እንተ ደኣ ኮይኑ ሰብኣይ ኮይኑ ኣይስምዓንን ዝብላ ኣንስቲ ሓበሻውን ኣለዋ። እዚ እውን ጠንቂ ዘቤታዊ ዓመፅ እዩ። ቀጺልና ሓደ ግብራዊ ኣብነታት ብምርኣይ ባህልን ማሕበራዊ ጸቕጥታትን ኣብ ዘቤታዊ ዓመፅ ዘለዎም ኣበርክቶ ንመልከት። ዮሴፍን ማሕታን እታ ምስጢራዊት ስድራ ቤት። ዮሴፍ ንማሕታ መቐጻሊ ብቓላትን ብኣካልን የሳቕያ እዩ። ማሕታ ንኣዲኣ ብዛዕባቲ ዝወርዳ ዘሎ ዘቤታዊ ዓመፅ ነገረታ። ኣዲኣ ድማ ከምዚ በለታ። ዛጓለይ ጉዳይ ስድራ ቤት ኣብ ውሽጢ ገዛ እዩ ዝውዳእ። ንጎረቤት ወይ ንፖሊስ ክትነግሪ እንተፈቲንኪ ስድራ ቤትና ውርደት እዩ፣ ስለዚ ተጸመሚ ክገድፎ እዩ ብምባል ኣደዓዓሰታ። ማሕታ ብሰንኪቲ ስድራ ቤት ከይዋረድ ዝብል ማሕበራዊ ጸቕጢ ንዓመፅ ተዓጊሳ ክትነብር ተገደደት። እዚ ድማ ንዮሴፍ ዝያዳ ዓማጺ ክኸውን ዕድል ይህቦ። ተስፋይን ለምለምን ሕማቕ ጽልዋ። ተስፋይ ኣብ ልዕሊ ለምለም በዓልቲ ቤቱ ኣመና ኣኽብሮትን ምንክብኻብን ነይርዎ። ሓደ ግዜ ምስ የዕረኽቱ ሻሂ ይሰትየሉ ኣብ ዝነበረ ግዜ
ዛዕባ ከመይ ገይሮም ነንስቶም ስርዓት ከም ዘትሕዝወን ይዕልሉ ነበሩ። መብዛሕትኦም እቶም ይዕረኽቱ ነንስቶም ብምድሃልን ብምቁያቕን ሓደ ግዜ እውን ብምዝባጥን ብምጽፋዕን ስርዓት ከም ዘትሕዝወን ገለጹ። ከምኡ እንተዘይገይሮም ኣብ ልዕሊ ርእሶም ደይበን ከዕብልሎኦም ምዃኖም እውን ኣዘንተውሉ። ተስፋይ ምስ ለምለም ብዙሕ ናይ ዘይምስምማዕ ሽግራት እኳ እንተዘይብሎም ነዚ ንዘቤታዊ ዓመፅ ከም ዓረምታን ምልክት ስብእነትን ዘቕርብ ዕላል ይዕረኽቱ ንሰምዐ ካብ ስብእነቱ ገደ ነገር ዝጐደለ ኮይኑ ተሰማዖ። ስለዚ ድማ ኣብ ቀጻሊ ንለምለም ሓይሉ ከርእያ ተዳልዩ ኣሎ። ባህሊ ማሕበራዊ ሰላምን ፍቕርን ናይ ሓደ ሕብረተሰብ ንምሕላውን ንምድንፋዕ እንዳ እምበር ንገለ ክፋል ሕብረተሰብ ኣብ ልዕሊ እቲ ኻልእ ንኸዕብልልን ንኽዕምፅን መጋበርያ ክኸውን ኣይግባን። ንሰባት ዘዋርድን ዘቐትልን ባህሊ ዘይኮነስ ማሕበረሰባዊ ናይ ስነ ኣእምሮ ሕማም እዩ። ኣብ ባህልና ዘለዉ ንዘመናት ዝጸንሑ ዘቤታዊ ዓመፅ ዘተባብዑ ልምድታትን ርድኢታትን ክመሓየሹን ክልወቱን ኣለዎም። ራብዓይ ጠንቂ ስነ ኣእምራዊ ብድሆታት። ትሕት ናይ ርእሰ ተኣማንነት ስምዒት ወይ ካልኦት ስነ ኣእምራዊ ጸገማት ንሓደ ሰብ ተነቃፊ ወይ ዓማጺ ክገብርዎ ይኽእሉ እዮም። እቲ ኣብ ውሽጢ ኣእምሮ ናይቲ ዓማጺ ዝካየድ ውግእን ዘይርጉእ ስምዒታትን ንደገ ኣብ ዝግንፍለሉ ግዜ ብመልክዕ ዘቤታዊ ዓመፅ ክንጸባረቕ ይኽእል። መብዛሕትኡ ግዜ ሓመፅቲ ሰባት ኣብ ውሽጦም ዘሎ ሕርቃን፣ ስርሒ ወይ ትሑት ርእሰ ተኣማንነት ንምሽፋን ኣብ ልዕሊ መጻምድቶም ወይ መቕርቦም ሓይሊ ይጥቀሙ። ስነ ኣእምራዊ ብድሆታት ኣዝዮም ዝተሓላለኹን መበቆሎም ኮነ መፍትሒኦም ኣነጺርካ ንምፍላጥኹን ኣዝዮም ዘሸግሩን እዮም። ኣብ ከምዚ ዝበለ ኩነታት እቲ ዘቤታዊ ዓመፅ ዝወርድዎ ዘሎ ሰብ ጥራይ ዘይኮነስ እቲ ዓማፅ እውን ግዳይ ይኸውን ከም ዘለዎ ምስትውዓል የድሊ። ቀጺልና ሓደ ካብቶም ንዘቤታዊ ዓመፅ ምኽንያት ዝኾኑ ስነ ኣእምራዊ ብድሆታት ንርአ። ትሑት ርእሰ ተኣማንነት ወይ ሎው ሰልፍ እስቲም። ትሑት ርእሰ ተኣማንነት ካብ ማዕበያን ድሕረ ባይታን ናይቲ ሰብ ክብገስ ይኽእል። ትሑት ርእሰ ተኣማንነት ዘለዎ ሰብ ኣብ ውሽጡ ዋጋ ከም ዘይብሉ ኮይኑ ይስምዖ። ሰባት ኣተሓሒቶም ዝርእይዎ ገይሩ ድማ ይወስዶም። ካብዚ ብምብጋስ ድማ ነቲ ኣብ ውሽጡ ዘሎ ናይ ዋጋ ሓጓፍ ንምምላእ ኣብ ልዕሊ ካልኦት ዕብለላ ንምርኣይ ዘቤታዊ ዓመፅ ከካይድ ይኽእል። እንተኾነ እቲ ሓንሳእ ዝካየድ ዓመፅ ነቲ ናይ ውሽጡ ሃጓፍ ክመልኣሉ ስለ ዘይክእል ነቲ ዓመፅ ደጋጊሙ ይፍጽሞ። ልዑል ፍርሒ ጥልመት ወይ ፊር ኦፍ ኣባንዳንመንት። ልዑል ፍርሒ ጥልመት ኣብ መንጎ ኣዝዩ ጥቡቕ ዝምድና ዘለዎም ሰባት ብፍላይ ድማ መጻምድቲ ዝረአ ስምዒታት እዩ። ነዚ ጠንቂ ዝኾኑ ምልክታት ኣብቲ ዝምድና ምስ ዝረኣዩ ሓደ ካብቶም ተዛነድቲ ግዳይ እዚ ስምዒት እዚ ክኸውን ይኽእል። ብጻየይ ወይ መጻምድተይ ክገድፈኒ እዩ፣ ንዓይ ራሕሪሑ ታልው ከናዲ እዩ፣ ንዓይ ብምግዳፍ ኣብ ቅድሚ ኣዕሩኽተይን ሰበይተይን ከዋርደኒ እዩ ዝብሉ ሓሳባት ድማ ይወርዎ። ነዞም ጥርጣረታትን ኣሉታውያን ስምዒታትን ንምምካት ድማ ኣብ ልዕሊ እቲ መዛምዱ ዘቤታዊ ዓመፅ ክጥቀም ይኽእል።
ንኣብነት ሓንቲ ልዑል ፍርሒ ጥንመት ዝተሰምዓ ጓል ኣንስተይቲ ኣብ ልዕሊ ሕጹያ ገንዘባዊ ዋኒኑ ብምቁጽጻር ቁጠባዊ ዓመፅ ከተካይድ ትኽእል። ነዞም ቡድሆታት ዝያዳ ንምርዳእ ሓደ ግብራውያን ኣብነታት ቀጺልና ንመልከት። ኪዳነ ብትሑት ርእሰ ተኣማንነት ይሳቐ። ኪዳነ ኣብ ስርሑ ወይ ኣብ ማሕበራዊ ህይወቱ ምስ ሰባት ክወዳደር ከሎ ድኹም ኮይኑ ይስማዕ። እዚ ኣብ ውሽጡ ዘሎ ናይ ትሕትና ስምዒት ንምሽፋን ድማ ናብ ገዛ ምስ ከደ ኣብ ልዕሊ በዓልቲ ቤቱ ትርሓስ ይጭክን። ትርሓስ ኣብ ስርሓ ዕብየት ምስ ረኸበት ኪዳነ ኣብ ክንዲ ዝሕጐስ ካባይ ክትበልጽ ትደሊ ኣላ ብምባል በቓላዊ ጸርፊ ከዋርዳ ይጅምር። ኪዳነ ንትርሓስ ብምውራድ ጥራይ እዩ ልዕልያ ኮይኑ ክስምዖ ዝኽእል። እዚ ዓመፅ እዚ ካብቲ ኣብ ውሽጡ ዘሎ ናይ ዘይምርግጋእ ስምዒት ዝብገስ እዩ። ጥርጣረ ሮማ ኣብ ልዕሊ ዳዊት። ሮማ ምስ ዳዊት ሓዳር ካልእ ትገብር ሂደት ዓመታት እኳ እንተሓለፈ ውላድ ግን ኣይተዓደሉን። ሮማ ዳዊት ውላድ ንምርካብ ሓደ ግዜ ክጠልመኒ እዩ ዝብል ስምዒታት ወትሩ ኣብ ኣእምሮኣ እናመጸ ይርብሻ። እዚ ጥርጣረ እዚ ኣብ ውሽጣ እናለዓለ ብዝኸደ ዳዊት መታን ከይገድፋ ሓደ ተንኰል ክትኣልም ተገደደት። ሮማ ነቲ ዳዊት ብተኣማንነት ኣብ ቤቱ ዝገደፎ ናይ ዋኒኑ ቁጠባዊ ሰነዳት ብምሕባእ ክትኰላጸሮ ትፍትን ኣላ። እዚ ነገር እዚ ብእዋኖም ዝተቓልዐ ንሓዳሮም ክሳዕ ዘነቓንቕ ሓይሊ ሽግር ክኸውን ምዃኑ ንሮማ ኣጸቢቑ ይርዳእ እዩ። እንተኾነ እቲ ኣብ ውሽጣ ስምዓ ዘሎ ናይ ጥርጣረ ስነ-ኣእምራዊ ብድሆ ዕረፍቲ ስለ ዝኸልኣ ካልእ ኣማራጺ ክረኣያ ኣይከኣለን ዘሎ። ስነ-ኣእምራዊ ብድሆታትን ኣሉታዊ ስምዒታትን ንኹሉ ሰብ ዘጋጥምዎ ብድሆታት እዮም። እንተኾነ መፍትሒኦም ኣብ ልዕሊ መዛምድትኻ ዝግበር ዘቤታዊ ዓመፅ ዘይኮነስ ምኽርን ሓገዝን ሃሰው ምባል እዩ ክኸውን ዘለዎ። ዘቤታዊ ዓመፅ ኣዝዮም ዝተሓላለኹ ማሕበራዊ፣ ባህላውን ስነ-ኣእምራውን ጠንቅታት ኣለዎም። እዞም ጠንቅታት እዚኣቶም ከም ባህጊ ምቁጽጻርን ሓይልን ማሕበራውን ባህላውን ጸቕጥታት ከምኡውን ስነ-ኣእምራዊ ውድሆታት ክኾኑ ይኽእሉ። ነዞም ጠንቅታት ኣለሊኻ ምፍላጥ ዘቤታዊ ዓመፅ ንምውጋድ ናይ ምቕናስ እቲ ቀዳማይ ስጉምቲ እዩ። ክቡራት ሰማዕቲ፣ እዚ ክትከታተልዎ ዝጸናሕኩም ትሕዝቶ ጠንቅታት ዘቤታዊ ዓመፅ ኣብ ትሕቲ ዝብል ኣርእስቲ ዝተዳለወ ሳልሳይ ምዕራፍ ናይቲ ዘቤታዊ ዓመፅ ዝብል ኣርእስቲ ዝቐርብ ዘሎ ተኸታታሊ ትሕዝቶ እዩ። ኣብ ዝቕጽል ምዕራፍ ሳዕቤናት ዘቤታዊ ዓመፅ ኣብ ትሕቲ ዝብል ኣርእስቲ ራብዓይ ምዕራፍ ክቐርብ እዩ። ክሳብ ሽዑ ሰላም።